ሽግራት ተፈጢሮም ደሎ ዝፍለጥ እዩ ነዚ ግን ክርንዕና ዘለዎ ተበግሶታት ናይ ሃገራት ኣድላይነት ከም ዘሎ ኣቦቱ ኮይኑ ብዛዕባኡ ናይ ምሁራት ዝተዋሃበ ትንታነ ክንገልጽ ክንፍትን እያ ማለት እዩ ኣርእስቲ ናይቲ ትንታነ ኣገዳስነት ምፍታሕ ጉዳይ ውሽጣዊ ሃገርን ጎረባብትን ጻውዒት ስጉምትን ኢትዮጵያን ንሱዳን ማለት እዩ ኣብዚ እናተኣሳሰረ ዝኸይድ ዘሎ ዓለም ሓደ ህዝቢ ዘጋጥሞ ብድሆታት መብዛሕትኡ ግዜ ኪኖ ዶባት ይድመፁ እዚ ድማ ንጎረባብቲ ሃገራት ሰፊሕ ማሕበረሰብ ዓለም ይሰርቦ እዩ እዚ ሓድሕዳዊ ፀገምተኛነት ብፍላይ ኣብ ዝምድና ኢትዮጵያን ሱዳንን ርኡይ እዩ ጂኦግራፊ ቅርበት ጥራይ ዘይኮነስ ባህላዊ ቁጠባዊ ታሪኻዊ ምትእስሳር ዝካፈሉ ጎረባብቲ ከም መጠን ኣብ ውሽጢ ክልቲኡ ኣሕዛብ ንዘለዉ ጉዳያት ምፍታሕ ኩለንትናዊ ኣገባብ ክንክተል ግድን እዩ እዚ ማለት ንሕና ከም ኢትዮጵያውያን መጠን ወይ ድማ ከም ኤርትራውያን መጠን ወይ ከም ሱዳናውያን መጠን ንብድሆታትና ሱዳን ምፍታሕ ልክዕ ከምቲ ንብድሆታትና ምምካት ተወፋይነት ንገብር ይግባእ ማለት እዩ ከምኡ ብምግባር ድማ ኣብቲ ዞባ ዘላቒ ልምዓትን ሰላምን ክስዕድ ዝኽእል ናይ ሓድሕዳዊ ምድጋፍ ምትሕብባር ሰናይ ተግባርን መንፈስ ነቐቢ ማለት እዩ ምትእስሳር ምርድዳእ ኢትዮጵያን ሱዳንን ልዕሊ 744 ኪሎ ሜትር ዝዝርጋሕ ዶብ ይካፈሉ ምትእስሳርን ግን ኣብ ተራ ጂኦግራፊ ንላዕሊ እዩ ብታሪክ ክልቲኦም ኣሕዛብ ባህላዊ ምልውዋጥ ንግዲ ሱዳንን ንግዲ ስደትን ዝካፈሉ እዮም እዚ ሱር ሰደድ ዝምድና እዚ ማለት ሓንቲ ሃገር ዘጋጥማ ጉዳይ ኣብታ ካለይቲ ሃገር ጽውላዕ ክሕድር የትርፍ እዩ ንኣብነት ኣብ ሱዳን ፖለቲካዊ ዘይምርግጋእ ቁጠባዊ ምንቁልቃል ኣብ ኢትዮጵያ ቅልውላው ስደተኛታት ንግዳዊ ዝንባዕ ፀጥታዊ ስክታታት ከስዕብ ይኽእል እዩ ብኣንጻሩ ድማ ስለዚ ጎረባብትና ዘጋጥሞም ብድሆታት ከም መቐፀልታ ናይ ገዛእ ርእስና ክንሪኦ ወሳኒ እዩ ሓይሊ ምትሕግጋዝ ንጉዳይ ጎረባብትኻ ከም ናትካ ዝጥመት ኣረኣያ ምዘን ንሓድሕድን ምትሕብባር ብመንገዲ ንሰርክ እዚ ምትሕግጋዝ እዚ ካብ ዲፕሎማስያዊ ደገፍ ቁጠባዊ ሓገዝ ክሳብ መሰረታዊ ተበግሶታት ባህላዊ ምልውዋጥ ብዝተፈላለየ መልክዕ ክግለጽ ይኽእል እዩ ንኣብነት ኣብ እዋን ፖለቲካዊ ዕግርግር ወይ ተፈጥሮኣዊ ሓደጋታት ኢትዮጵያ ዝቦ ምርግጋእ ርህራሄ ተወፋይነት ብምርኣይ ንሱዳን ሰብኣዊ ሓገዝ ከተስፍሕ ትኽእል ማለት እዩ ካብዚ ሓሊፉ ምትሕብባር ንሃገራዊ ፀገማት ናይ ሓባር ምፍታሕ ከስዕብ ይኽእል እዩ ኢትዮጵያን ሱዳን ተመሳሳሊ ብድሆታት ከም ምሕደራ ሃብቲ ማይ ውሕስነት መግቢ ልምዓትን መሰረት ልምዓትን የጋጥም እዩ ክልቲኦም ሃገራት ድማ ኣብዞም ጉዳያት እዚኦም ምትሕብባርን ፀጋታት ክህልዎም ፀጋታት ክዋህሉ ክእለት ክካፈሉ ንክልቲኦም ህዝቢ ዝጠቅም ዝያዳ ውፅኢታዊ ፍታሕ ክገብሩ ይኽእሉ እዮም ብሰናይ ተግባር ምውሳእ ማለት እዩ ብሰናይ ተግባር ምውሳእ ክትዋሳእ ዝግበር ጻውዒት ካብ ምዝራብ ጥራይ ዝሓልፍ እዩ ንጽቡቕ ህይወት ጎረባብቲ ዘለና ተወፋይነት ዘርኢ ዝጭበጥ ተግባራት ይሓትት ነዚ ዝምልከት እዚ ከነቃልሓሉ እንኽእል ገለ መንገድታት እዚኦም ዝስዕቡ እዮም ሰብኣዊ ሓገዝ ደገፍ ኣብ እዋን ቅልውላው ኢትዮጵያን ሱዳን ኣገዳሲ ሓገዛት ክትገብር ትኽእል እያ እዚ ድማ መግቢ ናይ ውፅኢት ሕክምና መሰረሊ ሓዊሱ እዩ እዚ ቅጽበታዊ ደገፋት እዚ ስቃይ ከቃልልን ምትሕግጋዝ ከርኢን ይኽእል እዩ ካልኣይ ባህላዊ ትምህርትን ምልውዋጥ ባህላዊ ምርዳእ ትምህርታዊ ምልውዋጥ ምድንፋዕን ኣብ መንጎ ህዝብና
حزبنا ዘሎ ምትእስሳር ከሓይሎ ይኽእል እዩ ስኮላር ሺፕ ማለት እዩ መደባት ምልውዋጥ ተምሃሮ ባህላዊ በዓላት ሓድሕዳዊ ምክብባርን ምርዳእን ከቕቢ ይኽእል እዩ ሳልሳይ ሓበራዊ ፕሮጀክት ልምዓት ኣብ ፕሮጀክታት ታሕቲ ቅርፂ ከም ምህናት ፅርግያታትን ድልድላትን በመንጨዊ ሓይሊ ኤሌክትሪክ ብምትሕብባር ክልቲኦም ሃገራት ካብ ዝተመሓየሸ ምትእስሳር ቁጠባዊ ዕብየት ተጠቀምቲ ክኾኑ ይኽእሉ እዮም ራብዓይ ምፍታሕ ግጭት ህንፀት ሰላም ግጭታትን ህንፀት ሰላም ኢትዮጵያ ኣብ ውሽጢ ሱዳን ዝፍጠሩ ግጭታት ኣብ ምሽምጋል ሃናፅ ተራ ክትፃወት ትኽእል እያ ዲፕሎማስያዊ መስመራታን ተጠቂማ ሰላም ምርግጋእ ምድፋእ ማለት እዩ ሓምሻይ ዕቃበ ከባቢ ክልቲኦም ሃገራት ከም ሩባ ዓባይ ዝኣመሰለ ተፈጥሮኣዊ ጸጋታት ይካፈሉ ካብ ዕቃበ ከባቢአን ዘላቒ ምሕደራ ሃብቲ ዝገብር ሓበራዊ ፃዕሪ እዞም ጸጋታት ንመጻኢ ውሩዛት ክዕቅቡ ከረጋግፁ ይኽእሉ እዮም እምበር ከሳብ መጨረሻ ኣብ መደምደምታ ንጉዳይ ገዛና ጉዳይ ጎረቤትናን ብሓደ ኣረኣያ ምፍታሕ ሞራላዊ ግዴታ ጥራይ ዘይኮነስ ዞባዊ ምርግጋእ ብልጽግና ንዕባይ ዝሕግዝ ግብራዊ ኣገባብ እውን እዩ ኢትዮጵያን ሱዳን ብሰናይ ተግባራትን ናይ ምትሕብባር መንፈስ ብምስራሕ ጉዳዮታትን ሰጊረን ብሩህ መጽራኢ ክህንፅራ ይኽእለን ጽቡቕ ህይወትና ምስ ናይ ጎረቤትና ባህርያዊ መንገዲ ዝተኣሳሰሩ ምዃኑ ብምግንዛብ ነዚ ኩለንተናዊ ኣረኣያ ንሕቆፎ ብሓባር ብሰላም ልምዓት ሓድሕዳዊ ምክብባር